ኣብ ርሑቕን ቀረባን ኣብ ውሽጥን ወጻእን ኤርትራ ኮይንኩም ንመደባት ራድዮ ኤረና እትከታተሉ ክቡራት ሰማዕቲ፣ ሰላም፣ ከመይ ቀኒኹም? ምንባር ሓይሊ ዝሓትት ጸዓት እዩ። ምንባር ዕጥቂ ዝሓትት ዕስክርና እዩ። ምንባር መልሲ ዝደሊ ሕቶ እዩ። ምንባር ፍራዲ ዝጽበ ክሲ እዩ። ምንባር ከፋሊ ዝሓትት ዕዳ እዩ። ምንባር ጃልባ ዝሓትት ጉዕዞ እዩ። ምንባር ሕብረት ዝደሊ ናፍቖት እዩ። ምንባር ርውየት ዝደሊ ጽምኣት እዩ። ምንባር ምሽፋን ዝደሊ ዕርቃን እዩ። ምንባር ብርሃን ዝደሊ ጸልማት እዩ። ምንባር ምልኣት ዝደሊ ባዶነት እዩ። እዚ ክንሰምዖ ዝጸናሕና ካብ መጽሓፍ ራእይ ዘለዎ ወለዶ ኣብ ቀዳማይ ገጽ ምስጋና ካብ ዝተጻሕፈ ሓደ ካብቶም ዓለም ኣብዚ ዘላቶ ደረጃ ንኽትበጽሕ ዝለዓለ ተራ ዝተጻወተ፣ ሰባት ድማ ንህይወት ብዝቐለለ ንኽነብርዋን ንኽርድእዋን ገዚፍ እጃም ዝነበሮን ዘለዎን እዩ መጽሓፍ። እዚ ቀሊል ዘይበሃል ፍልጠትን ጻዕርን ዝሓትት መጽሓፍ ተዛዚሙ ምስ ተሓትመ፣ ካብ ምሕታም ሓሊፉ ድማ ምስ ተዘርግሐ፣ እቲ ዕላማ ገይሩ ዝተጻሕፈሉ ሕብረተሰብ ከንብቦን ኣብቲ መጽሓፍ ዘሎ ፍልጠት ክቐስሞን እንተዘይክኢሉ፣ ጥቕሚ ናይቲ ተዘርጊሑ ዘሎ መጽሓፍ ኣዝዩ ውሑድ ኮይኑ ንረኽቦ። ዋላ እኳ ኣብቲ መጽሓፍ ዝዝርግሓሉ ዘሎ መድረኽን እዋንን እቲ ዝተጻሕፈ ክንበብ እንተዘይከኣለ፣ ድሒሩ ክንበብን ክብርበርን ተኽእሎታት ስለ ዘሎ፣ ይነበብ ኣይነበብ፣ መጽሓፍ ክጸሓፍን ናብ ህዝቢ ክዝርጋሕን ኣድላዪ ኮይኑ ይስምዓና። እቲ ሕብረተሰብ ሓደ መዓልቲ ዝጎደሎን ዘድልዮን ምስ ኣለለየ፣ ከንብቦ ስለ ዝኾነ፣ ናይ ንባብ ልምዲ የብሉን ኢልካ ኣብ ኣእምሮኻ ዘሎ ፍልጠትን ሓበሬታን ከየካፈልካ ግዜ ከርክበካ ኣይግባእን። እቲ ሕብረተሰበይ ኣየንብብን እዩ ኢሉ ምስ ፍልጠቱ ዝሞተን፣ እቲ ሓደ እዋን ጥቕሚ ንባብ ተረዲእዎ ዝንበብ ሃሰውሰው ምባሉ ዘይተርፎን ድማ ብማዕረ ይህሰዩ። መጽሓፍ ካብ ዓይነቱ ክሳብ ትሕዝትኡ ብዙሕን ዝተፈላለየን ከም ምዃኑ መጠን፣ ንከም ኤርትራዊ ዝበለ ሕብረተሰብ፣ ብፍላይ ድማ ንከም ኣብ እስራኤል ዘሎ ኤርትራዊ ስደተኛ፣ ብቕዓቱን ደረጅኡን ዝሓለወ መጽሓፍ ክቕረበሉ ኣገዳሲ ይኸውን። እዚ ሕጂ ኣብ እስራኤል እንርእዮ ዘለና ሽግራት፣ ካብ ዋሕዲ ፍልጠትን ራእይን ዝብገስ ምዃኑ ዘማትእ ኣይመስለንን። ካብ ዋሕዲ ፍልጠት ጥራይ ዘይኮነ፣ ፍልጠት እንተዓጢቕካ ክትሰግሮ ዘይትኽእል ሽግር ከም ዘየለ ካብ ዘይምእማን እውን እዩ። ልዕሊ ኩሉ ድማ ንንባብ ድልው ዘይምዃን፣ ንንባብ ግዜ ዘይምውሳን፣ ንባብ ምንጪ ፍልጠትን ዓወትን ምዃኑ ዘይምርዳእን ዘይምእማንን እዩ። ብሰንኪ ኣገዛዝኣን ኣተሓሕዛን መንግስቲ ኤርትራ፣ ኣብ መብዛሕትኡ ኤርትራዊ ዝተማህረን ዘንበበን ኣብ ምንታይ በጺሑ ዝብል ብሂል ኣሎ። እዚ ዝበዝሑ ሃካያትን ራእይ ዘይብሎምን ዜጋታት ዘውጽእዎን ዘስርጽዎን ምዃኑ ምስክር ኣየድልዮን። ኣሉታዊ ጽልዋኡን ተራኡን ድማ ዝነዓቕ ኣይኮነን። ዳርጋ ዝበዝሕ ካብቲ ኣብ እስራኤል ዘሎ ሕብረተሰብ፣ ዝተማህሩን ዘይተማሃርናን፣ ዘንበቡን ዘየንበብናን፣ ኩልና ምድር ቤት ሓጺብና ንነብር፣ ማዕረ ንኽፈል ኣለና ዝብል ምጉት የስምዑ። እዚ ብውልቃዊ ዓይኒ ሓቂ እኳ እንተመሰለ፣ ብደረጃ ሕብረተሰብን ህዝብን ግና ራእን መጻእን ዘይብሉ ሕብረተሰብ ምህናጽ ማለት ምዃኑ ተዘንጊዑ ኣሎ። መርኣያ ናይዚ ምህሙንን ድኹምን መረዳእታ ድማ፣ ኣብ ኣተሓሳስባኦም፣ ኣብቲ ዝወስድዎ ዘለዉ ውሳነታት ናይ ህይወትን ኣብ ደርፍታቶምን ተንጸባሪቑ ንርእዮ ኣለና። ኣብ እስራኤል፣ ዋላ እኳ ዝበዝሕ ካብቲ ስደተኛ ከምቲ ኣብ ላዕሊ ዝገለጽናዮ፣ ህይወት ምስ ፍልጠትን ብዘይ ፍልጠትን፣ ህይወት ምስ ንባብን ህይወት ብዘይ ንባብን ሓደ እዩ ኢሉ ዝኣምን እንተኾነ፣ ገለ ውሑዳት ብኣጻብዕ ዝቑጸሩ ኤርትራውያን ንነብሶም ለዊጦም፣ ነቲ ግጉይ መረዳእታ ሒዙ ናበይ ከም ዝኸይድ ዘይፈለጠ ክፋል ሕብረተሰቦም ክሕግዙ ዝጽዕሩ ከም ዘለዉ ምርዳእ ከድልየና እዩ። ኣርእስቲ መደብና ብጽብብ ዝበለ ንምርዳኡን ንምክትታሉን መታን ክጥዕመኩም፣ ሓንቲ መጽሓፍ ንዝተርጎመ ቀሺ ግደይ ገብረጻድቕ ዝተባህለ ኤርትራዊ፣ ነታ ንሱ ዝተርጎማ ራእይ ዘለዎ ወለዶ እትብል መጽሓፍ ዘንበበ መንእሰይ መንግስቲ ቀለታ፣ ሓፈሻዊ ብዛዕባ ምንባብ ዘለዎ መረዳእታ ንኸካፍለና ዝሓተትናዮ ካልእ ተስፋልደት ተስፋማርያም ዝበሃል ተርጓምን ጸሓፍን መጻሕፍቲ፣ ብሓባር ርእይቶታትና ጸንቢርና ንሎሚ ክነቕርቦ ካብ ዝመደብናዮ ትሕዝቶ ወግዒ ጥበባት እዩ። ሰናይ ምክትታል። ሬድዮ ኤረና፣ ናጻ ድምጺ ኤርትራውያን። እዛ ራእይ ዘለዎ ወለዶ እትብል መጽሓፍ ፈለማ ብቋንቋ ኣምሓርኛ ዝተጻሕፈት ምዃና ይገልጽ። ቀሺ ግደይ ገብረ ጻድቕ ድማ ንኣገዳስነታ ኣብ ግምት ኣእትዩ ናብ ትግርኛ ከም ዝተርጎማ ብቓላቱ ከምዚ ይብል። ስመይ ቀሺ ግደይ ገብረ ጻድቕ ይበሃል። ኣብዚ ኣብ እስራኤል ስደተኛ ኮይነ ከም ኩሎም ኤርትራውያን ዝነብር ዘለኹ እየ። ኣብዚ ዓዲ እዚ ወይ ኣብዚ ሃገር እዚ 6 ዓመት ገይረ ኣለኹ። እዛ መጽሓፍ ከምቲ ኣብቲ ገበራ ዘሎ ስም ራእይ ዘለዎ ወለዶ እያ ትብል። ኣቐዲማ ብኣምሓርኛ፣ ብቋንቋ ኣምሓርኛ እያ ተጻሒፋ ረኺበያ። እቲ ኣብ ውሽጢ ዘሎ ትሕዝቶ ንዓይ ኣዝዩ ስለ ዝመሰጠንን ኣብ ህይወተይ እውን ጠቓሚ ኮይኑ ስለ ዝረኸብክዎን ንህዝቢ ድማ እዚኣ ክትጠቕሞ ክትክእል እያ ዝብል ሕልና ገይረ እየ ክትርጉማ ዝተበጊሰ። ስለዚ እዛ መጽሓፍ እዚኣ ኣዝያ ውጽኢታዊት፣ ኣብ ህይወትን ኣብ ዕለታዊ መነባብሮን ድማ ሓጋዚትን ምዃና እየ ዝኣምን። መጻሕፍቲ ኣብ ብዙሕ ክፍልታትን ዓውድታትን ዝተኸፋፈሉ ምዃኖም ይፍለጥ። ገለ ካብኣቶም ንምጥቃስ ድማ ፍልስፍናዊ መጻሕፍቲ፣ ልቦናዊ፣ ኣብ ስነ ፍልጠት፣ ኣብ ፖለቲካ፣ ኣብ ታሪኽ፣ ልበ ወለድን ኣካዳምን ከምኡ እውን ካልኦት ዓውድታትን ሞያታትን ዘተኮሩን እዮም። ከከም ቦታኡ፣ ከከም ኣገዳስነቱ፣ ብዕድመን ብቦታን እናተፈላለዩ ይጽሓፉን ይዝርግሑን። እዛ ራእይ ዘለዎ ወለዶ እትብል መጽሓፍ ድማ ኣብ ፍልስፍና፣ ኣብ ልቦና፣ ኣብ እምነትን ሓቅን ዝተመርኮሰት ኮይና፣ ብዘይ ናይ ጾታን ዕድመን ገደብ ክትንበብ እትኽእል፣ ምርዳኣ ከባድ ዘይኮነት መጽሓፍ እያ። ዝበዝሕ ክፋል ናይታ መጽሓፍ ዘተኩረሎም ሓሳባት ብዛዕባ ራእይ ኮይኑ፣ ኣብ መእተዊ ተጠቒሱ ዘሎ ነዚ ዝስዕብ ንረክብ። ንመራሕቲ ቤተ ክርስቲያንን መራሕቲ ሃገርን ክንነቅፍ ከለና፣ ምስ ጥቕሚ ገዛእ ርእስና ዝተተሓሓዘ ድዩ ወይስ ምስ ጥቕሚ ብዙሓት ዝተዛመደ እዩ ኢልና ንነብስና ክንሓትት ይግብኣና። ምስ ናይ ገዛእ ርእስና ጥቕሚ ዝተተሓሓዘ ደገፍ ክንህብ ከለና ወይ ክንቃወም ከለና፣ ፍትሓውያን ኣይቁጽረናን እዩ። ንብዙሓት ንኽንነብርን ናይ ተፈጥሮ ዕላማና ኣለሊና ኣሳሊጥና ንኽንሓልፍን ዘኽእለና ኸኣ ራእይ ጥራይ እዩ። ራእይ ንኹሉ ሰብ ከም ጠቓምን ከም ናይ ለውጢ ሰዓቢኡን ገይሩ እዩ ዝሪኦ። ነቲ ክፉእ ሰብ ከይተረፈ ይጥፋእ ኢሉ ኣይውስነሉን እዩ። ካብዚ ስዒቡ ዝቐርብ ጽሑፍ መንግስ ቀለታ ዝተባህለ መንእሰይ ነታ መጽሓፍ ድሕሪ ምንባቡ ዝሃበና ርእይቶ ይስዕብ። ሬድዮ ኤረና፣ ናጻ ድምጺ ኤርትራውያን። ራእይ ዘለዎ ወለዶ ትብል ኣርእስቲ መጽሓፍ ምስ ረኣኹ፣ ንብዙሓት ከይልክመና እናፈራህኩ፣ ነዞም ዝኣጎልና ወለዶ ድዩ ብምባል ኣጉረምረምኩ። ኣብ ከባቢ መወዳእታ ናይታ መጽሓፍ ገንጺለ ድማ ከንብብ ጀመርኩ። ብብዝሒ ጣኦታት ዝኣምኑዮም፣ ፈጺሞም እምነት ዝበሃል ዘይብሎም ኣህዛብ ንጳውሎስ ጥራይ ዘይኮኑ፣ ንብዙሓት እዮም ዘፍርሑ። ሂዎም ዝተባህለ ፍላስፋ እግዚኣብሄር የለን ኢሉ እኳ ይዛረብ እንተነበረ፣ ኣብ ህይወቱ ግን ልዕሊ ኩሉ እግዚኣብሄር የለን ካብ ዝብሉ ሰባት ይፈርሕ ነበረ። እዞም ሰባት ኣብ ዘመን ህይወትካ እንተ ኣጋጢሞምኻ፣ ካብ ኣራዊት ብቑሩብ ጥራይ ከም ዝፍለዩ ፍለጥ እናበለ ይምዕድ ከም ዝነበረ ይግለጽ። ዝብል ምስ ኣንበብኩ ተሰሓብኩ ድማ። ንወለዶና ግን ደራሲ ባዕሉ እውን ተባህለ እናበለ ካብ ምርኣይ ብምስማዕ ጥራይ እናነበረ፣ ጽምኢ ወረ ዘለዎ ተባህለ ዘንገሰዩ ክብል ይገልጾ። ሓቂ እዩ። ካብ ምሕታት ምንጻግ፣ ኣምሳያ ምንባብ፣ ፈላጥ ኮንካ ምቕራብ፣ መለሳ ምስማዕ፣ ምምዳር ዝቐድም ወለዶ እዩ ዘለና። ብተወሳኺ መንግስ ቀለታ ነዚ ይቕጽል። ብዛዕባ ቪ ቅርጺ ሰሪሖም ዝበሩ ኣዕዋፍ ከምዚ ተጻሒፉ ንረክብ። ደራሲ ኣብ መእተዊኡ ዝሃበና ምሳሌ ብቪ ቅርጺ ዝበሩ ኣዕዋፍ ኣለዉ፣ ንሶም ይብል መጽሓፍ ራእይ ዘለዎ ወለዶ። እቲ ካብ ኩሎም ዝሓየለ ሓይሊ ንፋስ እናጨደደ ክመርሕ ከሎ፣ የማነ ጸጋም ተሰሪዖም ዘለዉ ድማ ንመብረ ይዳለዉ። ካልኦት ሰዓብቲ እውን ኣኣብ ግዜኦም መራሕቲ ዝነበሩን መራሕቲ ንምዃን ዝሰልጠኑን እዮም። መራሒኦም ድማ ወትሩ ተቐየር ኣብ ዝተባህለሉ ብሓጎስ ይቕበሎ። እቲ ቅርጺ ድማ መራሒኦም እናረኣዩ ሕድሕድ ንምርእኣይ ይሕግዞም። ንምብራር ዓቕሚ ዝሰኣነ እንተሃልዩ ድማ ክልተ ዝሕግዝዎ ኣዕዋፍ ገዲፎም ጉዕዞኦም ይቕጽሉ። ስጋብ ግዜ ሞቱ ድማ የገልግልዎ። እቶም ዝሸምገሉ ኣዕዋፍ ድማ ንናእሽቱ ኣብ ምስልጣን ግዜኦም የሕልፉ። እምበኣርከስ ኣነባብርኦም ልክዕ ንሓደ ዲሞክራሲያዊ ፍትሓዊ መንግስቲ ይመስሉ። ራእይ ዘለዎ ይመርሕ፣ ዓቕሚ ዘለዎ ድማ ብዘይ ስግኣት ከብሪ ይዳሎ። ንስለ ምምራሕ ዘይኮነ ሓላፍነቱ ብግቡእ ዝፈልጥ፣ ተሓታቲ ንምዃን በቒዕካ ኣለኻ ምስ ተባህለ ክሃድም ዘይፍትን፣ ንጸልማት ክገልህ ዝተዳለወ እዩ። ሰዓብቱ ቅኑዕ መዝሙር እናዘመሩ የበራትዕዎ። ዝሸምገሉ መራሕቲ ዝነበሩ ንመንእሰያት ተመክሮኦም የካፍሉን ካልኦት መራሕቲ የፍርዩን። ዝኣረጉ ድማ ሓገዝ እናተገብረሎም ብምሕብሓብ ጥሮታ ይወጹ። እዚ ክብ ኢሉ ዝሰማዕናዮ ነቲ ኣብ ኤርትራውያን ዝረአ ጸገም ክፍውስ ዝኽእል መረዳእታን መብርህን ኮይኑ ይስምዓኒ። መንግስ ቀለታ ርእይትኡ ይቕጽል። መጽሓፍ ራእይ ዘለዎ ወለዶ ብመሰረቱ ብዛዕባ እቲ ዝሓለፈ ወለዶ ኣይኮነትን። ብዛዕባ እዚ ዘሎ ወለዶ ጥራይ እውን ኣይኮነትን። ብዛዕባ ሓደ ራእይ ዘለዎ ወለዶ ከመይ ከም ዝኾነ እትገልጽ መጽሓፍ እያ። ምትሃታዊት ወይ ድማ ክላሲካዊት መጽሓፍ ከኣ ምበልክዋ። ፍልስፍናን መንፈስን፣ ወድን ጓልን፣ በዓል ሓዳርን ሓዳር ዘይብሉን፣ ፖለቲከኛን ሃይማኖተኛን ከይተፈላለዩ ክመሃሩላን ክምህሩላን ዝኽእሉ ብልጽቲ መጽሓፍ ኢለ ከየጋነንኩ ክገልጻ ምፈተኹ። እቲ ነብሱ ክረክብ ዝደሊ፣ ካብ ጌግኡ ተኣሪሙ ሓላፍነታዊ ክኸውን ዝብህግ ድማ ከንብባ እምነየሉ። ሬድዮ ኤረና። እዚ ራእይ ዘለዎ ወለዶ ብዝብል ኣርእስቲ ተዘርጊሑ ዘሎ መጽሓፍ፣ ሓደ ካብ ዝዓበየ ብልጫታቱ ገደብ ኣልቦ ኮይኑ፣ ንዘሎን ንዝመጽን ወለዶ ዝጠቅም ምዃኑ እዩ። እቲ መጽሓፍ ብዓንዳ ርእሱ ራእይ ዘለዎ ወለዶ ክንዲ ምንታይ ጉዕዞኡን መጻኢኡን ብሩህ ከም ዝኸውን እዩ ዝገልጽ። ብዝቐለለን ብዝፈኾሰን ኣገባብ ድማ ከረድእ ይፍትን። ራእይ ግን ብዓቕሚ እንሪኦ ኣይኮነን። ራእይ ብዛዕባ ጎቦ ኣይሓስብን እዩ። ድሕሪ ጎቦ ንዘሎ ነገር ምርኣይ ግን ይኽእል። ራእይ ብዓቕሚ ኣይውሰንን እዩ። ራእይ ግን ንዓቕሚ ዘበለ ይውስኖ። ውሽጥና ዓቕምኻ እንታይ እዩ ይብለና። ሰባት እውን ብዘይርሳዕ ዘረባ ዓቕምና ይነግሩና። ሰባት ብናይ ትማሊ ክመዝኑና ከለዉ፣ እግዚኣብሄር ግን ብናይ ጽባሕ ተግባርና ሎሚ ይጽውዓና። ስምዖን ከለና ጴጥሮስ ይብለና። መጀመርታ ምርኣይ፣ ካብኡ ድማ ምትንካፍ ባህሪ ናይ ራእይ እዩ። ካብ መጽሓፍ ራእይ ዘለዎ ወለዶ። ኣብ እስራኤል ክሳብ ሕጂ ብዓሰርተታት ዝቑጸር መጽሓፍቲ ተጻሒፉን ተዘርጊሑን ኣሎ። እዛ ራእይ ዘለዎ ወለዶ እትብል መጽሓፍ ትርጉም ድማ ሓንቲ ካብተን ኣብ እስራኤል ዝፈረያ ብሉጻትን ነበርትን መጽሓፍቲ ክንብላ ንኽእል። እታ ኣስታት ሓደ ዓመት ዝወሰደትሉ መጽሓፍ ንዝነበረ ናይ ቋንቋ ብድሆን ሽግራትን ብኸመይ ንቋንቋ ኣምሓርኛ ከም ዝመለኾን ተርጓሚ ቀሺ ግደይ ብኸምዚ ይገልጽ። እዛ መጽሓፍ እወ፣ ከምቲ ኣብቲ ገበራ ዘሎ ስም ራእይ ዘለዎ ወለዶ እያ ትብል። ኣቐዲማ ብኣምሓርኛ፣ ብቋንቋ ኣምሓርኛ እያ ተጻሒፋ ረኺበያ። ኣብ ኤርትራ ከለኹ ኣምሓርኛ ክኽእል ድሌት ነይሩኒ እዩ። ኣብዚ ዓዲ ምስ መጻእኩ ድማ ብስብከት መዝሙር፣ ድሕሪኡ ኣብዚ ዓዲ ምስ ኣተኹ ንባብ ስለ ዝጀመርኩ ብኸምኡ እየ እቲ ቋንቋ ኣምሓርኛ ክለምዶ ወይ ክኽእሎ ክኢለ። ከምቲ ኣብ ላዕሊ ዝገለጽናዮ፣ ኣብ እስራኤል ዘሎ ኤርትራዊ ስደተኛ ዝያዳ ከንብባን ዓርኪ ህይወቱ ክገብራን ዘለዎ መጽሓፍ ምዃና ተርጓሚ ይገልጽ። መጀመርታ ኣነ ንህይወተይ ስለ ዝተጠቐምኩላ፣ ማለት ኣብ ህይወተይ ጠቓሚት ኮይና ስለ ዝረኸብኩዋ፣ ዝሓለፈ ህይወተይ ነጊራ፣ ሓቢራ፣ ኣሉታዊ ኣተሓሳስባይ ብምሉኡ ገሊጻ፣ ክልውጦ ከም ዘለኒ ጌራ፣ ናብ ብቑዕ ህይወት ወይ ናብ ዝቕጽል ጥጡሕ ህይወት ስለ ዘሰጋገረትኒ፣ ኣብ ውልቃውን ሓበራውን ህይወተይ ዝሓለፈ ዝኸሰርክዎ ነገራት ብምሉኡ ክእርሞ ስለ ዘኽኣለትኒ፣ ንዝወለዶ እዚ ድማ ኣዝያ ክትጠቕሞ ክትክእል እያ፣ ብውልቅን ብሕብረትን ንዝጓዓዞ ህይወት ክትጠቕሞ ክትክእል እያ ዝብል ሓሳብን ትጽቢትን እዩ ዘለኒ። ምኽንያቱ ሕብረተሰብና ናይ ምንባብ ዓቕሙ ድኽም ኢሉ እኳ እንተኾነ፣ ውሱናት ሰባት ከንብብዋ እንተ ደኣ ክኢሎም፣ እሳቶም ሓደ ሰብ ንኣብነት ክንዲ 10 እየ ዝቖጽሮ እዛ መጽሓፍ እዚኣ ዘንበባን ዝተረድኣን ማለት እዩ። እዚ ኩሉ ክሳራታት ዕንወታት ዘካየድ ዘሎ ወይ ድማ ዝፍጸም ዘሎ ድማ ራእይ ናይ ዘይምህላው ውጽኢት ስለ ዝኾነ፣ ዘንበበ ኣካል ንብዙሓት ሰባት ብራእይ ክመርሕን ብዛዕባ ራእይ ክገልጽን ምስ ዝኽእል፣ ብሓባር ይኹን ብውልቂ ብዙሕ ሰብ ክፍወስ ከም ዝኽእል ወይ ህይወቱ ክመዓራረ ከም ዝኽእል እየ ዝኣምን። ከም ዝፍለጥ ኣብ ኾሎት ዝተባህለ ቤት ማሕቡስ ንዘይተወሰነ ግዜ ተኣሲሮም ዝርከቡ ኤርትራውያን ኣለዉ። እዛ መጽሓፍ ብመሰረቱ ንዕኦም ከም ህያብ ዝተለገሰት ምዃና ይገልጽ ተርጓሚ እታ መጽሓፍ። እወ፣ እቲ ኣብ እታ መጽሓፍ መስፊረዮ ከም ዘለኹ ብስሞም እየ ኣውጽኤዮ ዘለኹ። ኣብቲ መጽሓፍ እውን ጠቒሰ ኣለኹ። ልዕሊ ኩሉ ንሳቶም ኣብ ጽምዋ ግዜ ስለ ዘለዉ፣ ንምንባብ ጽምዋ ግዜ ስለ ዝሓትት፣ ማለት ካብ ስራሓትን ካብ ዝተፈላለዩ ድምጽን ንጥፈታትን፣ ህዱእ ግዜ ክህልወካ ስለ ዘድሊ፣ ልዕሊ ኩሉ እሳቶም ከንብቡ እሞ ንዝኸሰርዎ ግዜን ሰብን ህይወትን ንብምሉኡ፣ ኣላልያ ናብ ጥጡሕ ህይወት ከተሰጋግሮም ክትክእል እያ። ክሳራታት ኣብ ዘበለ ብምሉኡ ናብ ረብሓታት ክቕይርዎ ከም ዝኽእሉ ክትሕግዞም ትኽእል እያ ዝብል ትጽቢት ኣለኒ። ንዓኣቶም ብቐዳምነት ድማ እየ ሰዲደሎም ዘለኹ። ካብኡ ዘንበብዋ ሰባት ኣብኡ ዝረኸብዎ ትሕዝቶ ጠቓሚ ኮይኑ ከም ዝረኸብዎ እውን ብቴሌፎን ሓቢሮምኒ ኣለዉ። ብኸመይ ሕልሚ ይህልዎም፣ ብኸመይ ናይ ህይወት ራእይ የማዕብሉ፣ ካብታ መጽሓፍን ካብ ተርጓምን ምምሃር ይከኣል። እዚ ንቋንቋ ኣምሓርኛ ኣብ ስደት ኣብ ሃገረ እስራኤል ከም ዝተላለዮ ዝገልጽ ተርጓሚ፣ መንእሰያት ዝደለይዎ ነገር ንምርካብን ንምጭባጥን ዝዓግቶም ከም ዘይህሉ የረድእ። ኣነ ከም ኣብ ዝሓጸረ ግዜ፣ ኣብዚ ቀረባ ግዜ ምንባብ ከም ዝጀመርኩን ኣብ ህይወተይ ድማ ካብ ምንባብ፣ ማለት ብምንባብ ኣቢለ ኣብ ህይወተይ ጽቡቕ ወይ ኣወንታዊ ኣተሓሳስባን ኣካይዳን ምንባርን ከተኣታቱ ከም ዝኸኣልኩ፣ ኣብ ምንባብ ምስ እነድህብ ወይ ድማ ኩላትና ክነንብብ ስለ እንኽእል፣ ክነንብበሉ ዓይኒ ስለ ዘለና፣ ዝንበብ ነገር ድማ ወይ ዝንበብ መልእኽቲ ናብ ህይወትና ምስ እነእትዎ ምኽሪ ኮይኑ ኣብ ውሽጥና ዓዩ ክጠቕመና ስለ ዝኽእል፣ ኩሉ ሰብ ከንብብ ክሳብ ዝኸኣለ፣ ማለት ዓይኒ ክሳብ ዘለዎ ወይ ቋንቋ ክሳብ ዝኸኣለ፣ ማለት ንኣብነት ብትግርኛ ከንብብ ክሳብ ዝኸኣለ ኩሉ ናይ ምንባብ ሓላፍነት ኣለዎ በሃላይ እየ። ምንባብ ንዝተወሰኑ ሰባት እዩ ዝወሃብ፣ ግን እዚ ጌጋ እዩ። ዝነብር ዘበለ ወይ ዝንቀሳቐስ ዘበለ ብህይወት ዘሎ ሰብ ኩሉ ከንብብ ይግብኦ። ስለዚ ኣብ ምንባብ ብዙሕ ምኽርን፣ ማለት ብዙሕ ንሕና ዘይንፈልጦ ሓበሬታን ስለ ዘሎ፣ ብፍላይ ኤርትራውያን ናብ ምንባብ ተመሊስና ኣንቢብና ዘሸገረና ኩነታት መፍትሒ ክንረኽበሉ ይግባእ በሃላይ። ምኽንያቱ፣ መብዛሕትና ብፍላይ ኣብዚ እዋን እዚ ንጸገማት ብንሪኦን ብንሰምዖን ኢና ንገልጾ እምበር መሰረታዊ መበገሲኡ ኣይንፈልጦን ኢና። መሰረታዊ መፍትሒ ድማ ኣይነናድየሉን ኢና እሞ ወይ ከምኡ ኮይኑ ስለ ዝረኣየኒ ንጸገማት መሰረታዊ መበገሲኦም ክንፈልጦምን መሰረታዊ መፍትሒ ክነምጽኣሎምን ንብዙሓት ፈላጣትን ናይ ህይወት ተመክሮ ዘለዎም ሰባትን ብጽሑፍ ጌርና ክንረኽቦምን ምኽሪ ክንሓቶምን ይግብኣና በሃላይ እየ። ኣብ እስራኤል ዘሎ ስደተኛ ብፍላይ ኤርትራውያን ድማ ብሓፈሻ ናይ ንባብ ልምዲ ከም ዘየማዕበሉ ብዙሓት ዝሰማምዑሉ ነጥቢ እዩ። እቲ ምኽንያትን መፍትሒኡን ንምርዳእ ንሓደ ኣብ ምጽሓፍን ምትርጓምን ዝርከብ ኤርትራዊ ተወኪሰዮ ነይረ። ንሱ ነዚ ዘሎ ሽግር ኮነ ኢሉ እቲ ኣብ ኣስመራ ዘሎ ስርዓት ከም ዝተኸሎን መርኣያኡ ድማ ዘይምሁሩን ዘይስልጡንን ሕብረተሰብ ንርኢ ኣለና ይብል። ካብ ኣንደበት ተስፋልደት ተስፋማርያም። ኣብ ዓቕሚ ክፈላለ ይኽእል እዩ። ኣብ ምቕራብ እንታይ እዩ? መን ክቕርቦ? ኣብኡ እዩ ዘሎ ጸገም። ስልጣን እቲ ሓላፍነት እዩ። ንሓደ ህዝብኻ ክተምህሮ እንተኾንካ፣ እቲ ቀንዲ ወሉድ፣ ነቲ ውሉድ ወይ ነቲ መንእሰይ እንድሕር ዘይምሂርካ፣ እቲ ቀንዲ ናይ ፍልስፍና፣ እቲ ናይ ቀደም ሕቶ ሕጂ ናይ ፕላቶ ጀሚርካ፣ እታ ቀዳመይቲ መን እዩ ክምህር ዝኽእል? እንታይ ኢኻ ክትምህሮ ትኽእል? እዚኣ ነይራ ካብ ቀደም። ሓደ ክገብረካ ዝኽእል ስለ ዘየለ ማለት እዩ። ሓደ ማለት ወይ ተቃዋማይ በሎ፣ ወይ ገለ፣ ወይ ምስ ዘለናዮ ፋሕፋሕ ምባል ማለት ኣብቲ ዓዲ ዘሎ መምሃሪ ትምህርቲ ርኢኹም፣ ዝኾነ ሰብ ዝፈልጦ እንድዒ ዜሮ እንተዘይኮይኑ፣ ኣነ እንታይ ክብሎ፣ ምስ ኣነ ተምሃርኩ ናይ ግዜ ደርጊ ወይ ገለ ጀሚረ፣ ኣነ እንድዒ የለን ኢኻ ክትብል ትኽእል፣ ባይታ ዘቢጡ። እና እቲ መንግስቲ ዝበሃል ኣብኡ ከለኻ ኣውቶማቲካሊ ግደፎ፣ መንግስቲ ዝበሃል ስለ ዘይብልና፣ ብመንግስቲ ክግበር ዝከኣል ዝበሃል ዘረባ የለን። እቲ ዝግበር ናቶም እንተኾነ ርኢኻዮ፣ ጸይቂ እንተዘይኮይኑ ዝግበር። ኣብቲ ካልእ እውን ይግበር እዩ። ማለት ዘይግበር ኣሎ ማለት ኣብ ተቃውሞ በሎ፣ ኣብ ናይ ካልእ ማሕበራት በሎ፣ ብዙሕ ይግበር እዩ። በብክሳይ እኳ ትገብር ኣላ ህዝቢ ኤርትራዊ እኳ በዚ ሓደ ኣነ ዝሕበነሉ እየ። ምክንያቱ በብናቱ ዝገብር ሰብ ኣሎ። ግን ኣብቲ ውፅኢት ክትገብር ተኾንካ ክትጥርነፍን ሓደ ክኸውን ስለ ዘይትኽእል እያ ተሸገር እምበር በብውልቁ ደኣ ገብር ሰብ። እወ፣ ኣነ እዚኣ ቁሩብ ትገርመኒ። ኣነ ንባዕለይ ኣብ ማእኸል ዓዲ ኣብ ኣደርሰር 7 ወርሒ ማለት እዩ። ኣብ ምስ ናይ ኣስመራ 9 ወርሒ ተኣሲረ ኣደርሰር ክእሰር ከለኹ ኣነ ተዳልየ ከይደ 6 ወርሒ ገምጋም ገይረ መጻሕፍቲ ወላ ረድዮ ወላ ገለመለ ገለ ብዙሕ ወላ ዓረብ ዘይርስዓ ስጋብ ሕጂ ፋኑስ ዝበሃል መጽሓፍ ገለ ምጽእ ምስ በልኩ ዘይርስዓኒ ኩለን እተን መጻሕፍተይ ተሃጊረን። ኣብ ውሽጢ እስር ቤት፣ ኣብ ውሽጢ ኣንደር ከለና፣ እታ ጋዜጣ ሓዳስ ኤርትራ ከማን ኣይትፍቀን። 2004 እየ ዝብል ዘለኹ። እዚ ዝሕዝን እዩ። 9 ወርሒ ከንቱ ከይዱ። እቲ ሰብ ዘሕዝነካ እዩ። ዝድቅስ ወይ ቁማር ዝጻወት ወይ ካልእ ማልኡ ወይ ካልእ ማልኡ ወይ ካልእ ፍልልይ ዘሎ እንተዘይኮይኑ ዘንብብ ኣይረኣኹን ኣነ ብኣቱ። ግዜ ኣይርከብን። ምክንያቱ እቲ ፍልልዩ እዩ እምበር ማእሰርቲ ማእሰርቲ እንድዩ። ምስ እስራኤል ኣወዳዲርካ ማእሰርቲ ኩሉ ግዜ ንጸላኢኻ ኣይትምነልና፣ ብዘይ ክሳይ እሞ ኣሲርካ ለውጢ ዘይብሉ። ምስቲ ናህና ከተወዳድሮ ከለካ ካብ ወረደካ ከማን ዋላ ካብ ኮነ ማለት እንድሕር ወሪድኩም ግዜኹም ተጠቐሙ እየ ኢለ ካልእ ኣይበልኩም። ኣብኣ ከይድኩም ሲ ቀላል ኣይኮነን። ዋላ ቋንቋ ተጽንዕ፣ ዋላ ተንብብ፣ ዋላ ገለ፣ ዋላ እምበር ሓንቲ ቴሌቪዥን ዘይምርኣይ እያ። እዚኣ እታ ቴሌቪዥን ምርኣይ ማለት ትርጉም የብሉን። ኣብኡ 24 ኣሎ ቴሌቪዥን። ቁም ነገር ስለ ዘይብሉ እዮም ሰለስተ ኣርባዕተ ቴሌቪዥን ዝገብሩልካ። ዋላ ንሳቶም ሓንጎልካ ዲሞ ንክትከውን ርኢኻ ርኢኻ ስሒቅካ ገለ ትኸይድ። ብሕጽር ዝበለን ብቕልል ዝበለን መግለጺ ዘንብብ ይዕንብብ ክበሃል ሰሚዕና ንኸውን። እሞ እቲ መጽሓፍ ባዕሉ መጺኡ ክግንጸልን ኣንብቡኒ ክብለናን ዲና ንጽበ፣ ዋላስ ንዘዝተዘርግሐ መጽሓፍ ኣገዳስነቱ ተረዲእና ፍልጠት ጸሚእና ኢና ክነንብቦ ዘለና? መልሲ ካባኹም ናባኹም። ሬድዮ ኤረና። ንሎሚ ተዳልዩ ዝነበረ ወግዒ ጥበባት በዚ ተዛዚሙ ኣሎ። ዝመጽእ ዓርቢ ብኻልእ ትሕዝቶ ክንራኸብ ኢና። ምሳኹም ዝጸናሕኩ ኣዳላውን ኣቕራብን መደብ ሽሻይ ገብረሃንስ እየ። ሰሰናዩ።